ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ፧ ሰዓት 9 ምሸት ኣኺሉ ንሎሚ ቀዳም 9 ታሕሳስ ዝተዳለወ ዜናዊ መሰናድኦና ከነቕርበልኩም ተዳሊና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግደ። ብቐንዲ ነጥብታቱ ከኣፍልም። ሚኒስተር ተስፋይ ገብረስላሴ መርገጺ ኤርትራ ኣብ ዓለማዊ ክሊማዊ ዋዕን ሜላታት ምምካቱን ዘብርህ መደረ ኣቕሪቡ። ሃገራዊ ማሕበር ደቂ ኣንስትዮ ኤርትራ ዝወደቦ ውድድር ስነ ጽሑፍ ንዕዉታት ብምሽላም ተዛዚሙ። ኣብ ንኡስ ዞባ ኣራዕታ ዝተራእየ ኩብኩብታ ኣንበጣ ኣብ ትሕቲ ቁጽጽር ኣትዩ። ግጭት ቃዛ ብህጹጽ ደው ክብል ናብ ባይቶ ጸጥታ ዝቐረበ እማመ ዳግማይ ብኣሜሪካ ተዓጊቱ። ፊሊፒንስ ኣብ ባሕሪ ደቡባዊ ቻይና ተፈጢሩ ንዘሎ ጸጥታዊ ጸገማት ካብ ምግዳድ ክትሕየብ ቻይና ጸዊዓ። ኣሜሪካ፣ ደቡብ ኮርያን ጃፓንን ሰሜን ኮርያ ንእትፈጥሮ ስግኣት መጥቃዕቲ ሳይበር ንምምካት ስሉሳዊ ስምምዕ ከቲመን። ሚኒስተር መሬት፣ ማይን ኣከባብን ኣቶ ተስፋይ ገብረስላሴ ኣብ ዱበይ ሕቡራት ኢማራት ዓረብ ኣብ ዝቃናዕ ዘሎ መበል 28 ኣህጉራዊ ዋዕላ ክሊማ ንመርገጽን መትከላትን ኤርትራ ኣብ ዓለማዊ ክሊማዊ ዋዕን ሜላታት ምምካቱን ዘብርህ መደረ ኣስሚዑ። ሎሚ 9 ታሕሳስ ኣብ ዝተቓንዐ መጋባእያ፣ ሚኒስተር ተስፋይ ንገዳስነት ናይቲ ዋዕላን ህጹጽነት ዛዕባኡን ብምጥቃስ፣ ኣድማዒ ፈዋሲ ስጉምትታት ምስ ዘይውሰድ፣ ንጥፈታት ደቂ ሰብ ዝጠንቁ ዓለማዊ ዋዒ ከስዕቦ ብዛዕባ ዝኽእል ሓደጋን ክብደት ሳዕቤናቱን ስነ ፍልጠት ንነዊሕ ዓመታት ክንበን ከጠንቅቕን ከም ዝጸንሐ፣ መንግስታት ዓለም እውን ክሊማዊ ነውጺ ንምቕልባስ ኩሉ ዝከኣሎም ክገብሩ ምሕጽንታ ይቐርብ እኳ እንተነበረ፣ ተመጣጣኒ ፈዋሲ ስጉምትታት ስለ ዘይተወስደ ግዳ፣ ጽልዋ ናይቲ ዘየናሕስን ጽንኩርን ዓለማዊ ዋዒ ኣብ ህይወትን መነባብሮን ህዝብታት ኣዝዩ ጉሉሕ ኮይኑ ከም ዘሎ፣ ኣብዛ እትዛዘም ዘላ ዓመት ንዝተኸስተ ክሊማዊ መዓት ብምጥቃስ ከኣ ኣብሪሁ። ኤርትራ ናብ ጠፈር እትተፍኦ በካሊ ጋዛት ብኹሉ መለክዒታት ኣብ ግምት ዝኣቱ እኳ እንተዘይኮነ፣ ካብተን ቀንዲ ብሳዕቤናት ዓለማዊ ዋዕን ክሊማዊ ነውጽን ተጸልየን ዘለዋ ሃገራት ኣፍሪቃ ዝበለ ሚኒስተር ተስፋይ፣ ነዚ ገዚፍ ብድሆ ንምግጣም ብቐንዱ ኣብ ምፍዋስ ኣከባቢ ብምትኳር፣ ባህሪ መሰረት ዝገበረ ፍታሓት ኣብ ምንዳይ ከም እትርከብን ብዝለዓለ ከም እትቕጽሎን ገሊጹ። ጎኒ ጎኒ እዚ፣ ኤርትራ ቁጠባኣ ንምምዕባልን ንምዕባይን ኣብ እተካይዶ ጻዕሪ፣ ካብቲ ኣህላኺ ረስናዊ መመንጫዊ ጸዓት ተላቒቓ እናሰፍሐ ኣብ ዝኸይድ ተሓዳሲ ጸዓት ገዚፍ ወፍሪ ክትገብር ስለ ዘለዋ፣ ኣብዚ መዳይ እዚ ደገፍ መሻርኽቲ ልምዓት ኣገዳሲ ከም ዝኾነ ሓቢሮም። ሚኒስተር ተስፋይ ኣስዒቡ፣ ፖሊሲታት ምዕቡላት ሃገራት ንጸቢብ ረብሓታተን ዘሳስን ብእኡ ዝምእዘንን ከምኡውን ንብድሆታትን ቀዳምነታትን ኣብ ምምዕባል ዝርከባ ሃገራት ዝጎስን ስለ ዝኾነ፣ እተን ሃገራት ሞራላዊ ሓላፍነተን ተገንዚበን መጠን ዝትፋእ በካሊ ጋዛት ኣብ ምንካይ ንዘርእየኦ ብኩራትን ፍሽለትን ብምጉልባብ ዘቕርብኦ ምጉት ክትርድኦ ከም ዘጸግም ብምጥቃስ፣ ኤርትራ ድምጻ ምስቶም ምዕቡላት ሃገራት ንጉዳይ ዓለማዊ ክሊማዊ ለውጢ ብዕቱብ ርእየን ሞራላዊ ግዴተአን ንምልዓል ዝጽውዑ ወገናት ከም እትጽንበር ኣነጺሩ። ካብ 30 ሕዳር ክሳብ 12 ታሕሳስ ኣብ ዝካየድ ዘሎ መበል 28 ዋዕላ ክሊማዊ ሕቡራት ሃገራት ዝሳተፍ ዘሎ ብሚኒስተር መሬት፣ ማይን ኣከባብን ኣቶ ተስፋይ ገብረስላሴ ዝምራሕ ልኡኽ ኤርትራ፣ ብ3 ታሕሳስ እውን ኣብ መበል 15 ኣኼባ ምልውዋጥ ተመክሮ ሃገራት ኣብ ምምካትን ምብዳህን ክሊማዊ ነውጺ ብምስታፍ፣ ኤርትራ ብውሽጣዊ ዓቕማ ንእተካይዶ ዘላ ንጥፈታት ሓምላይ ወፍሪ ምክፋሉ ዝዝከር እዩ። ሃገራዊ ማሕበር ደቂ ኣንስትዮ ኤርትራ ወፍሪ ኣብ ደቂ ኣንስትዮ ንዝሓሸ መጻኢ ብዝብል ቴማ ምስ ናይ ስራሕ መሻርኽቱ ተዋሂዱ ዝወደቦ ውድድር ስነ ጽሑፍ ትማሊ 8 ታሕሳስ ንዕዉታት ብምሽላም ተዛዚሞም። እቲ ውድድር ዓቕምታት ደቂ ኣንስትዮ ንምሕያልን ማዕርነተን ንምርግጋጽን ኣብ ዝሰላሰል ዘሎ ንጥፈታት ዘተኮረ እዩ። ኣብቲ ፕሬዚደንት ሃማደኤ ወይዘሮ ተኽኣ ተስፋ ሚካኤል ከምኡውን ሰብ መዚ መንግስትን ወከልቲ ትካላት ሕቡራት ሃገራትን ዝተረኽብሉ ስነ ስርዓት ኣብ ማእከላይ ቤት ጽሕፈት ሃማደኤ ሓላፊት ማሕበረ ቁጠባዊ ኣገልግሎት ወይዘሮ ሰናይት መሓሪ ብዘስምዓቶ ቃል፣ ዕላማ ናይቲ ውድድር ጠቒሳ፣ ንምሉእ ኣግእዞ ዝካየድ ዘሎ ንጥፈታት ብስነ ጥበባዊ ኣገባብ ንምንጽብራቕ ከም ዝኾነ ኣረዲኣ። ኣብቲ ውድድር 26 ጽሑፋት ብቋንቋታት ትግርኛን እንግሊዝኛን ከም ዝቐረበ ከኣ ሓቢራ። ኣወሃሃዲ ትካላት ሕቡራት ሃገራት ኣብ ኤርትራ ሚስተር ኣነስ ቹማን ወኪል ማዕከን ህዝቢ ሕቡራት ሃገራት ኣብ ኤርትራ ሚስተር ኬይታ ኦሃሽን ብወገኖም፣ ኤርትራ ብሕቶ ማዕርነትን ተሳትፎን ደቂ ኣንስትዮ ዓቢ ዝላ ዘመዝገበት ሃገር ምዃና ብምጥቃስ፣ እቲ ዝተዓደመ ውድድር ኣብቲ ሃሳይ ልምድታት ንምውጋድ እተካይዶ ጻዕሪ ዓብዪ ኣስተዋጽኦ ከም ዝህልዎ ገሊጾም። ኣብ መወዳእታ ንሰለስተ ዕዉታት ተወዳደርቲ ሽልማት፣ ንሸሞንተ ካልኦት ድማ መተባብዒ ተዓዲሎም። ኣብ ንኡስ ዞባ ኣራዕታ ምምሕዳር ከባቢ ጢዖ ዝተኸስተ ኩብኩብታ ኣንበጣ ብ2ን 3ን ታሕሳስ ብዝተኻየደ ብነጸግቲ መካይን ዝተደገፈ ዕማም ኣብ ትሕቲ ቁጽጽር ኣትዮም። ነቲ ኣብ ከባቢ ቁሸታት ሰብዳዕታን ምደረን ኣብ 25 ሄክታር ዝተኸስተ ኩብኩብታ ኣንበጣ ኣብ ምቁጽጻር ውህደት ሞያውያን ሕርሻን ህዝብን ልዑል ምንባሩ ካብ ጨንፈር ሕርሻ ዞባ ደቡባዊ ቀይሕ ባሕሪ ዝተረኽበ ሓበሬታ የነጽር። ብኻልእ ወገን፣ ጨንፈር ኣገልግሎት ዞባዊ ቁጽጽር ደቡባዊ ቀይሕ ባሕሪ ንሓረስቶትን ሰራሕተኛታት ትካላት መንግስትን ንኡስ ዞባ ደቡብ ደንካልያ ኣብ ተጠቃምነትን ምሕደራን ጸረ ባልዕ መድሃኒት ዘተኮረ ስልጠና ሂቦም። ሓላፍቲ ጨንፈር መንእሰይ ሳሙኤል ኣስመላሽ፣ እቲ ስልጠና ኣፍልጦ ሓረስቶት ክብ ብምባል ዘይሕጋዊ መድሃኒትን ሳዕቤናቱን ንምክልኻል ከምኡውን ስግረ ዶባዊ ሕማማት ንምምክታእ ከም ዝኾነ ሓቢሮም። መንእሰይ ሳሙኤል ኣብ መወዳእታ ድሕነት መግቢ፣ ጸባ፣ እንቋቑሖን ካልኦት ዓይነታት መግብን ምርግጋጽ ናይ ኩሉ ዜጋ ሓላፍነት ከም ዝኾነ ኸኣ ገሊጾም። ኣብ ማእከል ምምሕዳር ንኡስ ዞባ ኣስማጥ ዝኾነት ሓውሲ ከተማ ኣስነዳ ኣብ 2011 ወፂኡ ብ2019 ዓመተ ምህረት ናይ መወዳእታ መልክዑ ዝሓዘ ርእሲ ውጥን ንምዕባለኣ ድርኺት ዝፈጠረ ስጉምቲ ምንባሩ ተገሊጹ። ኣመሓዳሪ ናይቲ ሓውሲ ከተማ ኣቶ ዑመር መሓመድ ዓሊ ንኤሪና ኣብ ዝሃቦ ሓበሬታ፣ ብመሰረት እቲ ርእሰ ውጥን ዘድሊ ቅጥዒ ንዘማልኡ መሬት ከም እተዓደለን ካርታ ከም እተዳለወን ኣረዲኡ። ጎኒ ጎኒ እዚ ብጀነሬተር ክወሃብ ዝጸንሐ ድሩት ኣገልግሎት መብራህቲ ናብቲ ሃገራዊ መስመር ኤሌክትሪክ ንምጽንባሩ ብኮርፖሬሽን ኤሌክትሪሲቲ መጽናዕቲ ተገይሩ ከም ዘሎ ዘነጸረ ኣቶ ዑመር፣ ምንጪ ዝስተ ማይ ንምውሓስ እውን ዒላ ከም እተዃዕተትን ኣብ ዝመጽእ ቀረባ እዋን መስመራት ንምዝርጋሕ መደብ ከም ዘሎን ኣፍሊጦም። ኣብ ሓውሲ ከተማ ኣስነዳ ትካላት ወሃብቲ ኣገልግሎትን ንግድን እናሰሰና ምምፀአን ጠቒሱ ድማ፣ ካብ መዋእለ ህጻናት ክሳብ ካልኣይ ደረጃ ዝዝርግሓ ትካላት ትምህርቲ፣ ማእከል ጥዕና፣ ከምኡውን ኣብ መስመር ከረን ኣስማጥ እትመላለስ ኣውቶቡስ ሓራትን ሸፈነ ኤሪቴልን ኣብ ምቹእነታ ዓብዪ ኣስተዋጽኦ ይገብር ከም ዘሎ ኣብሪሆም። ሓውሲ ከተማ ኣስነዳ ካብ ከረን ተበጊሱ ብንኡስ ዞባታት ሓመልማሎ፣ ሓልሓልን ኣስማጥን ኣቢሉ ናብ ንኡስ ዞባ ሰልዓ ዞባ ጋሽ ባርካ ዝሓልፍ ጽርግያ ከም ዝስንጥቓ ወኪል ኤሪና ሓቢሮም። ኣብ ንኡስ ዞባ በሪኽ ዝርከባ ናይ ካልኣይ ደረጃ ኣብያተ ትምህርቲ ተከለ ዓገባ፣ ሚናበ ዘርኣይን ጻዕዳ ክርስትያንን ን10 ኣብነታውያን መምህራንን ኣብ ዓመተ ትምህርቲ 2022/23 ኣብ ሃገራዊ መርመራ 12 ክፍሊ ብሉጽ ውጽኢት ንዘመዝገቡ 30 ደቂ ኣንስትዮ ዝርከቦም 52 ተምሃሮአን ሸሊመን። ሎሚ 9 ታሕሳስ ኣብ ዝተኻየደ ስነ ስርዓት፣ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ፍስሃየ ጸጋይ፣ እቲ ዕላማ ነቶም ኣብነታውያን ብምሽላም ጽልዋ ንምሕዳር ከም ዝኾነ ብምጥቃስ፣ ካልኦት መምህራንን ተምሃሮን ኣሰሮም ክኽተሉ ተላብዮም። ኣብ ጨንፈር ትምህርቲ ዞባ ማእከል ሓላፊ ኣሃዱ ካልኣይ ደረጃ ኣብያተ ትምህርቲ መምህር ዮሃንስ ሰሎሞን ብወገኑ፣ ኣብቲ ውጽኢት ንዝተረኣየ ምምሕያሽ ብምምጓስ፣ እቲ ሽልማት ነቲ ብደረጃ ንኡስ ዞባ ዝተመዝገበ መጠን ምሕላፍ ናብ ዝበረኸ ደረጃ ዝድርኽ ሓይሊ ከም ዝፈጥር ኣገንዚቦም። ኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሓጽዮን ድማ፣ ምምሕያሽ ውጽኢትን ምፍጣር ተወዳደርቲ ተምሃሮን ንሚኒስትሪ ትምህርቲ ጥራሕ ዝግደፍ ዕማም ስለ ዘይኮነ፣ ተራን ኣበርክቶን ኩሉ ኣካል ሕብረተሰብ ክዓዝዝ ጸዊዑ። ኣብ መወዳእታ ንብምልኦም ተሸለምቲ መዳልያን ወረቐት ምስክርን፣ ኣርባዕተ ምሉእ ንዘምጽኡ ድማ ተወሳኺ ታብሌት ተዓዲሎም። ቀጺሉ ዝቐርብ ኣህጉራዊ ዜናታት እዩ። ዝኸበርኩምን ዝኸበርክንን ተዓዘብትና ንምክትታልኩም ደጊመ ብኽብሪ ዕድመኩም። ኣብ መንጎ እስራኤልን ፍልስጤማዊ ምንቅስቓስ ሓማስን ኣብ ወሽመጥ ቃዛ ዝካየድ ዘሎ ግጭት፣ ከምኡውን ደብዳብ እስራኤል ብህጹጽ ከቋርጽ ትማሊ 8 ታሕሳስ ናብ ባይቶ ጸጥታ ዝቐረበ እማመ ኣሜሪካ ብናይ ቀውፊ መሰላ ከም ዝዓገተቶ ተቓሊሑ። እቲ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ ንዓንቀጽ 99 ናይ ቻርተር ናይቲ ውድብ ብምጥቃስ ዘቕረቦ እማመ ደገፍ 13 ኣባላት ባይቶ ጸጥታ ክረክብ እንከሎ፣ ብሪጣንያ ድምጻ ከም ዝዓቀበት እዩ ተገሊጹ። በቲ ካብ 7 ጥቅምቲ ዝጀመረ ደብዳብ እስራኤል ልዕሊ 17,500 በርጌስ ፍልስጤማውያን ክቕተሉ እንከለዉ፣ ልዕሊ 70 ሚእታዊት ካብኣቶም ቆልዓ ሰበይቲ ምዃኖም እዩ ዝግለጽ። ኣሽሓት ካልኦት ድማ በቲ ልዕሊ 50 ሚእታዊት ካብ ጠቕላላ ህንጻዊ ስራሓት ናይቲ ወሽመጥ ኣዕንዩ ዘሎ ደብዳብ ተደብዮም ደሃይ ከም ዘይብሎም ጸብጻባት ይሕብሩ። ሓማስ ከይተደምሰሰ ደብዳብ ከም ዘይተቋርጽ እትሕብር እስራኤል፣ ኣብ ሰሜናዊ ክፋል ወሽመጥ ቃዛ ዝበገሰቶ ስርሒት ኣጋር ሰራዊት ኣብዚ እዋን እዚ ናብ መላእ ክፋል ናይቲ ወሽመጥ ኣስፊሓቶ ኣላ። ፊሊፒንስ ኣብ ባሕሪ ደቡብ ቻይና ተፈጢሩ ንዘሎ ጸጥታዊ ጸገማት ካብ ምግዳድ ክትሕየብ ህዝባዊት ሪፓብሊክ ቻይና ጸዊዓ። መንግስቲ ፊሊፒንስ ትማሊ 8 ታሕሳስ ኣብ ዘውጽኦ መግለጺ፣ ኣብቲ ማያዊ ኣካል ምስ መሻርኽቲ ዝብለን ሃገራት ሓባራዊ ናይ ኮለላን ዳህሳስን ንጥፈታት ከም ዘካየድ ድሕሪ ምሕባሩ እዩ መንግስቲ ቻይና ነዚ ጻውዒት እዚ ኣቕሪቡ ዘሎ። ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዝሃቦ ጋዜጣዊ መግለጺ፣ ሃገሩ ኣብቲ ማያዊ ኣካል ታሪኻውን ሕጋውን እጀታ ከም ዘለዋ ብምጥቃስ፣ መንግስቲ ፊሊፒንስ ክወስዶ ምዃኑ ዝሓበሮ ስጉምቲ ነቲ ዘይርጉእ ኩነታት ዘኽርር ከም ዝኾነን ሃገሩ ምላሽ ክትህበሉ ከም እትግደድን ኣጠንቂቑ ኣሎ። መንግስቲ ፊሊፒንስ ኣብዚ ዓመት እዚ ምስ ኣሜሪካ ዝነበሮ ጸጥታዊ ዝምድና ብምድልዳል፣ እታ ሃገር ተወሳኺ ወተሃደራዊ መዓስከራት ኣብ መሬቱ ክትድኩን ምፍቃዱ ዝፍለጥ እዩ። መንግስቲ ቻይና ጉዳይ ባሕሪ ደቡብ ቻይና ኣብቲ ማያዊ ኣካል እጀታ ዘለወን ሃገራት ብዘካይዶ ቀጥታዊ ዝርርብ ጥራይ ክፍታሕ ከም ዘለዎ ከም ዝኣምን እዩ ብተደጋጋሚ ክገልጽ ጸኒሑ። ህዝባዊት ሪፓብሊክ ቻይና ዝዓበየ ክፋል ባሕሪ ደቡብ ቻይና ኣካል ልኡላዊ ግዝኣታ ምዃኑ ክትገልጽ እንከላ፣ ፊሊፒንስ ድማ እጀታ ከም ዘለዋ እያ እትምጉት። ኣሜሪካ፣ ደቡብ ኮርያን ጃፓንን ሰሜን ኮርያ ኣብ መዳይ መጥቃዕቲ ሳይበር ንእትፈጥሮ ስግኣት ንምምካት ዝገብርኦ ምትሕብባር ከሐይላ ተሰማሚዐን። ሰለስቲአን ሃገራት ኣብዚ ስምምዕ ዝበጽሓ ትማሊ 8 ታሕሳስ ኣብ ከተማ ሶል ደቡብ ኮርያ ኣብ ዘካየድኦ ናይ ኣማኸርቲ ሃገራዊ ጸጥታ ርክብ እዩ። ሰሜን ኮርያ ናይ ባለስቲካዊ ሚሳይልን ጠፈራዊ ምርምርን ንጥፈታታ ንምምዋል ገበናት ሳይበር ኣሐይላቶ ከም ዘላ ዝኸሰሰ ኣመኻኻሪ ሃገራዊ ጸጥታ ኣሜሪካ ጃክ ሱሊቫን፣ ሰለስቲአን ሃገራት ነዚ ንምግታእ ሓበራዊ ስጉምቲ ክወስዳ ኣብ ስምምዕ ከም ዝበጽሓ ኣነጺሩ ኣሎ። ብዘይካ ሰለስቲአን ሃገራት ኣብ ጉዳይ ምምዕባል ዘመናዊ ኣጽዋርን ጠፈራዊ ምርምርን ኣብ መንጎ ሰሜን ኮርያን ሩስያን ዘሎ ምትሕብባር ከም ዘስግአን ገሊጸን። ኣሜሪካ፣ ደቡብ ኮርያን ጃፓንን ኣብዚ ዓመት እዚ ኣንጻር ሰሜን ኮርያ ዝገብርኦ ሓባራዊ ንጥፈታትን ዝኽትምኦ ስምምዓትን ከም ዘዘያየድኦ ዝጠቕሱ ጸብጻባት፣ እዚ ስጉምቲ እዚ ኣብ ዞባ ሓውሲ ደሴት ኮርያ ንዘሎ ተኣፋፊ ኩነታት ከም ዘኽርሮ የረድኡ። ኣብ ዲሞክራሲያዊት ሪፓብሊክ ኮንጎ ተዋፊሩ ዝጸንሐ ካብ ውድብ ሃገራት ምብራቕ ኣፍሪቃ ማለት EAC ዝተዋጸ ዞባዊ ሓይሊ ትማሊ 8 ታሕሳስ ርዕኡ ጠቕሊሉ ከም ዝወጸ ተሓቢሩ። እቲ ካብ ኡጋንዳ፣ ኬንያ፣ ቡሩንድን ደቡብ ሱዳንን ዝተዋጸ ዞባዊ ሓይሊ ዝተዋፈረሉ ዕላማ ኣብ ምትግባር ከም ዝፈሸለ ዝጠቐሰ መንግስቲ ፕሬዚደንት ፌሊክስ ሺሴኬዲ ክወጽእ ሕቶ ከም ዘቕረበ ዝፍለጥ እዩ። ካብ ማሕበረሰብ ምዕባለ ደቡባዊ ኣፍሪቃ ማለት ሳድክ ዝተዋጸ ዞባዊ ሓይሊ ንቦታ ናይዚ ዝወጸ ሓይሊ ብምትካእ ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ከም ዝዋፈር ይግለጽ ኣሎ። እዚ ከምዚ ኢሉ እንከሎ፣ መጥቃዕትታት ኣሐይሉ ከም ዘሎ ዝግለጽ ዕጡቕ ጉጅለ M23 ካብ ከተማ ጎማ ኣስታት 40 ኪሎ ሜትር ርሒቓ ንትርከብ ስትራቴጂካዊት ከተማ ሙሻኪ ከም ተቖጻጸረ ይጋዋሕ ኣሎ። ዞባ ማእከል ካብን ናብን ዝካየድ መጓዓዝያ ምድሪ ዝኾነት ከተማ ንነዊሕ እዋን ዓውዲ ግጭት ኮይና ምጽንሓ እዩ ዝሕበር። ኣብ ሲሸልስ ብ7 ታሕሳስ ኣብ ኢንዱስትርያዊ ዞባ ኣብ ዝርከብ መኽዘን ነተጉቲ ብዘጋጠመ ባርዕ ከቢድ ንዋታዊ ዕንወት ከም ዝወረደ ተቓሊሑ። ብተወሳኺ ትማሊ 8 ታሕሳስ ኣብታ ደሴታዊት ሃገር ዘጋጠመ ብርቱዕ ዝናብ ኣብ ሰፊሕ ከባቢታት ንዋታዊ ዕንወት ከም ዝወረደ ተገሊጹ ኣሎ። በቲ ሓደጋታት ብውሕዱ ሰለስተ ሰባት ክሞቱ እንከለዉ ሓያሎ ካልኦት ከም ዝቖሰሉ ዝጠቐሱ ሰብ መዚ ሲቪላዊ ድሕነት ሲሸልስ ኣብ ሓያሎ ኣባይትን ትሕተ ቅርጺ መጓዓዝያ ምድርን ዕንወት ከም ዝወረደ ሓቢሮም። መንግስቲ ሲሸልስ ህጹጽ ናይ እዋን ሓደጋ ድንጋገ ብምእዋጅ እንትርፎ ንኣሃዱታት ሲቪላዊ ድሕነት ዝኾነ ምንቅስቓስ ዝእግድ ትእዛዝ ኣመሓላሊፉ ኣሎ። እንተኾነ ግን ዓንዲ ሕቖ ቁጠባ እታ ሃገር ዝኾነ ምንቅስቓስ በጻሕቲ ሃገር ክቕጽል እዩ መንግስቲ ሲሸልስ ወሲኑ ዘሎ። ህብብቲ መስሕብ በጻሕቲ ዝኾነት ብ115 እኩባት ደሴታት ዝቖመትን 100,000 ህዝብን ዘለዋ ሲሸልስ ኣብ ምብራቓዊ ወሰናስን ኣህጉር ኣፍሪቃ ትርከብ። ኣብ ሲሸልስ ከምዚ ዝበለ ሓደጋ ሳሕቲ ከም ዘጋጥም እዩ ዝግለጽ። ኣብ ሰሜናዊ ዒራቕ ርእሰ ምምሕዳር ኩርዲስታን ኣብ መደቀሲ ተምሃሮ ላዕለዋይ ደረጃ ቤት ትምህርቲ ብዘጋጠመ ሓደጋ ባርዕ ብውሕዱ 14 ሰባት ከም ዝሞቱ ተቓሊሑ። ካልኦት 18 ሰባት ከም ዝቖሰሉ ዝጠቐሱ ሰብ መዚ ዒራቕ ቁጽሪ ምዉታት ክውስኽ ከም ዝኽእል ኣሚቶም ኣለዉ። ንጠንቅትን ሳልሳይን ራብዓይን ደርቢ ናይቲ ህንጻ ዝሃሞኸ ባርዕ ዘነጽር ወግዓዊ ሓበሬታ እኳ እንተዘየልቦ፣ ኣብ መስመር ኤሌክትሪክ ብዘጋጠመ ፍሕፍሐ ዝሰዓበ ክኸውን ዘሎ ተኽእሎ ልዑል ምዃኑ ኣፈናዊ ጸብጻባት የነጽሩ። ርእሰ ምምሕዳር ኩርዲስታን ጠንቂ እቲ ሓደጋ ንምንጻር መርመራ ክካየድ ትእዛዝ ሂቡ ኣሎ። ክቡራትን ክቡራንን፣ ነዚ ሰዓት ዝተዳለወ ዜናዊ መሰናድኦና ንምዛሙ ቀንዲ ነጥብታቱ ክደግመልኩም። ሚኒስተር ተስፋይ ገብረስላሴ መርገጺ ኤርትራ ኣብ ዓለማዊ ክሊማ ዋዕን ሜላታት ምምካቱን ዘብርህ መደረ ኣቕሪቡ። ሃገራዊ ማሕበር ደቂ ኣንስትዮ ኤርትራ ዝወደቦ ውድድር ስነ ጽሑፍ ንዕዉታት ብምሽላም ተዛዚሙ። ኣብ ንኡስ ዞባ ኣራዕታ ዝተራእየ ኩብኩብታ ኣንበጣ ኣብ ትሕቲ ቁጽጽር ኣትዩ። ግጭት ቃዛ ብህጹጽ ደው ክብል ናብ ባይቶ ጸጥታ ዝቐረበ እማመ ዳግማይ ብኣሜሪካ ተዓጊቱ። ፊሊፒንስ ኣብ ባሕሪ ደቡብ ቻይና ተፈጢሩ ንዘሎ ጸጥታዊ ጸገማት ካብ ምግዳድ ክትሕየብ ቻይና ጸዊዓ። ኣሜሪካ፣ ደቡብ ኮርያን ጃፓንን ሰሜን ኮርያ ንእትፈጥሮ ስግኣት መጥቃዕቲ ሳይበር ንምምካት ስሉሳዊ ስምምዕ ከቲመን። ክቡራትን ክቡራንን፣ ንሎሚ ቀዳም 9 ታሕሳስ ሰዓት 9 ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብወገነይ ብሩኽ ምሸት።